ድምፂ ኤርትራውያን ደቂ ኣንስትዮ። እዛ መደብ እዚኣ ብሃማደኤ እትዳሎ መደብ እያ። ድምፂ ኤርትራውያን ደቂ ኣንስትዮ። ሰላም ክቡራትን ክቡራንን ተኸታተልቲ መደብ ድምፂ ኤርትራውያን ደቂ ኣንስትዮ፣ ከመይ ቀኒኹም? ንሎሚ እውን ንዓኹም ይዕግብ እዩ ዝበልናዮ ዝተፈላለየ ትሕዝቶ ዘለዎም መደባት ሒዝና ኣብ መስመር ፈንወ ተረኺብና ዘሎና ፍረወይኒ ተኸስተ ምስ ናይ ቴክኒክ በዓልቲ ሞያ ሜሪ ፀሃየ ብሓባር ብምዃን ኢና። ፈላሚ ትሕዝቶና እምበኣር ካብ መዛግብቲ መጽሔት ኣግእዞ ብሚካኤል ጸጋይ ዝተጻሕፈ ኣቦይ ዝሃቡኒ መንበር ኣብ ትሕቲ ዝብል ኣርእስቲ ዝተዳለወ ጽሑፍ ይኸውን። ሰናይ ምክትታል። ኣቦይ ዝሃቡኒ መንበር ወዲቓ ዘይትስበር፣ ሞይታ እውን ዘይትቕበር እትብል ሕንቅል ሕንቅሊተይ መልሳ ስም ወዲ ሰብ እዩ። ነቲ ህያብ ወለድና ዝኾነ ስምና መንበር ብዝብል ውስጠ ዘዝወከለት እያ። መንበር ስልጣን ኢልና እንተተርጉምናዮ ብሓቂ ስምና ስልጣን እዩ። ሰብ ብስልጣኑን ብማዕሩግን ይልለዩ። ብስሙ ኸዓ ካብ ኣሕዋቱ፣ ኣሓቱ፣ ጎረባብቱን መሳርሕቱን ይልለን ግቡእ ረብሓኡ ይዕቀበን። ካብኡ ሓሊፉ ስም፣ መንነት፣ ጾታ፣ ባህሊ፣ ሃይማኖትን ታሪኽን እውን ፈልዩ የመልክት እዩ። ስም ሓበንን ኩርዓትን ይፈጥር እዩ። ምስ ካልኦት እንላለን ርክባትን ነካይድን ስምና ብምጥቃስ ኢና። ኣታ ኣቲ ተባሃሂልና ክንዝንጠል ስምና ብጌጋ ክጸሓፈን ክድመጽን ቅር ዝብለና ስምና ኣካል ክብረትና ስለ ዝኾነ እዩ። ንሰንክል፣ ንሕመም፣ ንደነስ ኣካልና እምበር ስምና ኣይጽምሎን ኣይድወንን። ስለዚ ስም ወዲቑ ኣይስበርን፣ ሞት ዘይተርፍ እዩ። ስምና ግን እንተ ብጽቡቕ እንተ ብሕማቕ ብድሕሬና ተራፊ እዩ። ስለዚ ስምና ሞይትና እውን ኣይቅበርን። ስምና ባህሊ ጥራይ ኣይኮነን፣ ሕጊ እውን እዩ። ሰብ ብህይወት እንከሎ ይኹን ድሕሪ ሞቱ ኣብ መንጎ ስሙን መሰል ግዴታውን ጥቡቕ ምትእስሳር ኣሎ። ንብረትን ሃብትን ብስም እዩ ዝጥረ፣ ዝረጋገጽ፣ ዝውገንን ብውርሲ ዝሰጋገርን። ሰብ ብናይ ባዕሉ ስም ትካል ከፊቱ ይነግድ። ወረቐት መንነት፣ ፓስፖርት፣ ቪዛ፣ ፈቓድ መዘወሪ መኪናን ካልእን ብስምና እዩ ህይወት ዝህልዎን ብቑዕ ዝኸውንን። ኣብ ሕክምናዊ፣ ፋይናንሳዊ ይኹን ምምሕዳራዊ ካርድታት ዝሰፈረ ስምና ኣገልግሎት ክንረክብ ርሕውነት ይፈጥረልና። ጸለመን ሓሳብ ሰብ ኣዘንቢዕካ ምቕራብን ስም ብምጥቃስ እዩ ዝፍጸም። ሕጋዊ ምስሕሓብን ነገርን ከኣ ይፈጥር። ስም ሓሶት ብምንጋር ወይ ብምኽታም ገበን ምትላል ይፍጸም። ስለዚ ኸኣ እዩ ስም ብሕጊ ሓለዋ ዝግበረሉ። ኩሉ ዝተወልደ ስም፣ ስም ኣቦን ስም ኣባ ሓጎን ዘጠቓልል ሰለስተ ኣስማት ክህልዎ መሰሉ ምዃኑ ሲቪላዊ ሕጊ ይገልጽ። ኣብ ክንዲ ስም ኣባ ሓጎ ስም ቤተሰብ ወይ ስም እንዳ ክወሃብ እውን ይኽእል እዩ። ብዙሓት ደቅን ደቂ ደቅን ኣብ ክንዲ ስም ኣባ ሓጎኦም ናይ ሓደ ፈራይኦም ስም ክወስዱ ሕጊ የፍቅድ ማለት እዩ። ንዝተወልደ ስም ዝመርጸሉ መን እዩ? ኣብቲ ናይ ቅድሚ ናጽነት ሕጊ ስም ዝመርጽ ኣቦ እዩ ነይሩ። ሎሚ ኣብ ሕግና ኾነ ኣብ ሕግታት ሓያሎ ሃገራት ስም ዝምረጽ ብስምምዕ ክልቲኦም ወለዲ እዩ። ሓዲኦም ብህይወት እንተዘይሃልዩ እቲ ዝተረፈ ወላዲ ይመርጽ። እቲ ህፃን ኣቦኡ ዘይተረጋገጸ ወይ ዘይተቐበሎ እንተኾይኑ ብኣደ ይምረጽ። ኣደ እንተዘይሃልያ ኸዓ ስም ቆልዓ ብቤተሰብ ኣደ እዩ ዝምረጽ። እቲ ቆልዓ ዓቕሚ ኣዳም ከይበጽሐ ኣቦኡ እንተፈሊጡ እቲ ዝተቐበሎ ኣቦኡን ኣዲኡን ኣብ ውሽጢ 6 ኣዋርሕ ናብ በዓል መዚ ክብሪ መዝገብ ብምቕራብ ነቲ ኣቐዲሙ ዝተዋህበ ስም ብምስራዝ ክእርምዎ ይኽእሉ። እንተ ዓብዩ ግን ቅየራ ስም ብመስርሕ ቤት ፍርዲ ይፍጸም። ኣቦን ኣደን ኣብ ዘይህልውሉ ወይ ስም ክመርጹ ኣብ ዘይክእልሉ ብሓረግ ወለዶ ንላዕሊ ተቖጺሩ ብስጋ ዝቐረበ ወላዲ ስም ይህብ። በዚ እንተዘይሰለጠ ካብ ጎድናዊ ሓረግ ዝቐረበ ዘመድ ስም ይመርጽ። ዝተረኽቡ መቕረብ ቅርበቶም ማዕረን ብዙሓትን ብዝኾኑ እቲ ዝዓበየ መቕረብ ስም ክመርጽ ይግባእ። ተሓዲጉ ዝተረኽበ ቆልዓ ወይ ኣቦኡን ኣዲኡን ዝደርበይዎ መን ስም የውጽኣሉ? ኣቦን ኣደን ከይተፈልጡ ኣዝማድ ክፍለጡ ኣይክእሉን። ስለዚ ልደት ቆልዓ ክገልጹ ሓላፍነትን ግዴታን ዘለዎም ሰባት ወይ ኣካላት ማለት ሓካይም፣ ህጻን ዝተረከቡ ምምሕዳራት፣ ማሕበራዊ ጉዳያት ስም መሪጾም የመዝግብዎ። ንሶም ብዘይመረጹ በዓል መዚ ክብሪ መዝገብ ቀዳማይ ስም ብምሃብ ይምዝግቦ። ኣብቲ ዞባ ወይ ዓዲ ልሙድ ዝኾነ ንኽጽውዓሉ ዘየሸግሮ ስም ክምረጸሉ ኸኣ ሕጊ የዘኻኽር። መብዛሕትና ዘይንትግብሮን ዘይንዝክሮን ኮይኑ እምበር፣ ህጻን ብዝተወልደ ኣብ ውሽጢ ሰለስተ ኣዋርሕ ልደቱ ብስሙ ኣብ ክብሪ መዝገብ ክሰፍር ይግባእ። ስነ ስርዓት ምዝገባ ህጻን ካብ ምዝገባ ዓበይቲ ዝቐለለን ካብ ወጻኢታት ዘድሕንን እዩ። ምርዓም ቆልዓ ማለት ብዘርኢ ዘይወለድካዮ ብሕጋዊ ውዕል ውላድካ ክኸውን እንከሎ እዩ። ዝተራዕመ ቆልዓ ብወለዱ ምሉእ ስም ሒዙ እንተጸኒሑ፣ ስም ኣቦን ስም ኣባሓጎን ብናይ ረዓሚ እዩ ዝቕየር። ኣብቲ ውዕል ምርዓም ካልእ ስምምዕ እንተዘይሃልዩ፣ ረዓሚ ቀዳማይ ስም ናይቲ ቆልዓ እውን ክቕይሮ ይኽእል እዩ። ስም ኣቦን ስም ኣባሓጎን ዝቕየረሉ ብቑዕ ምኽንያት እንተሃልዩ፣ ሕጊ ብመንገዲ ቤት ፍርዲ ቅየራ ስም የፍቅድ እዩ። ስም ኣቦን ኣባሓጎን ምቕያር ማለት ሓደ ሓደ ግዜ ካብ ምእራም ጌጋ ዝሓለፈ ወላዲ፣ ኣሕዋትን ኣሓትን ምቕያር ወይ ምውሳኽ ማለት እዩ። ኣብ ዘይወለዶኻ፣ ዘይሃብትኻን ዘይውርስኻን ወይ ኣብ ዘይድኽነትካን ክሳራኻን ምጥማር ማለት እዩ። ዘልዕሎ ሕጋዊ ሕቶታት ከኣ ኣነኣኢስካ ዝረኣ ኣይኮነን። ስለዚ ቤት ፍርዲ ኣብ ቅየራ ስም ረብሓታት ካልኦት ሰባት ከይጉዳእ ከረጋግጽ ግዴታ ኣለዎ። ምልክታ ምቕያር ስም ኣብ ሃገራዊ ጋዜጣ ዝወጽእ እውን ብቑዕ ምኽንያት ዘለዎ ካልእ ሰብ ምእንቲ ክቃወምን ክከራኸርን እዩ። ብዘይካ ስም ኣቦን ስም ኣባሓጎን ዝኾነ ሰብ ብቑዕ ምኽንያት ብምቕራብ ንቐዳማይ ስሙ ክቕይር እውን መሰል ኣለዎ። ዝቐረበ ምኽንያት ብቑዕ ድዩ ኣይኮነን ዝመዝንን ዝብይንን ቤት ፍርዲ እዩ። ኣስማት ክምረጹ እንከለዉ ህዝቢ ክጥቀመሎም ዘየሸግሩ፣ ስነ ምግባር እምበር ሞራላዊ ኣበር ዘይብሎምን ስኒትን ምርድዳእን ህዝቢ ዝፈጥሩ ክኸውን ይድለ። ስለዚ ድማ እዩ ኣስማት እውን ከም ኩሉ መዳይ ናይ ህይወት ሕጊ ብተገዳስነት ዝሪኦምን ዝከታተሎምን። በዚ ኸኣ እዩ ቤት ጽሕፈት ክብሪ መዝገብ ስም ክምዝግብ እንከሎ ገለ ኣስማት ክነጽግ ዘኽእሎ ፖሊሲ ዝህልዎ። ምርጫ ኣስማት ንስድራ ቤት ተዋሂቡ ማለት ምሕራይ ኣስማት ደረት የብሉን ማለት ኣይኮነን። ህጻን እዞም ዝስዕቡ ዓይነት ኣስማት ክወሃብዎ ኣይግባእን ወይ ክወሃብዎ እንተፈቲኖም በዓል መዚ ክብሪ መዝገብ ክነጽጎም ይግባእ። ቀዳማይ ስም ናይ ብህይወት ዘለዉ ኣሕዋቱ ወይ ኣሓቱ። ንስነ ምግባር ሕብረተሰብ ዝቃረኑ ናይ ሕንኪ ወይ ጽዩፋት ቃላት። ዓሌት፣ ሃይማኖት፣ ብሄር ወይ ዓዲ ዝትንክፉ ወይ ጎንጺ ዝዕድሙ ወጋእቲ ቃላት። ኣስማት ናይ ብደረጃ ዓለምን ከባብን ዝፍለጡ ኣባላት ግብረ ሽበራ። ተለቓቒቡ ካብ መጠን ንላዕሊ ንውሓት ወይ ብዝሒ ፊደላት ዘለዎ ኣብ ወረቐት ንምስፋሩ ጥራይ ዘይኮነ ሰባት ከዘውትርዎ እውን ቀሊል ዘይኮነ ኣስማት። ኣብ ገለ ሃገራት ዝለዓለ ዝፍቀድ መጠን ፊደላት ብቑጽሪ ዝተደረተ እዩ። ምድማጹ ዘሸግር ወይ ብፊደላት ዘይውከል ድምጺ ዝሓዘ ኣስማት። ምድንጋር ዝፈጥር፣ ናብ ጌጋ ዝመርሕ። ሰይጣን፣ ዲያብሎስ ወይ ምስኡ ዝተኣሳሰሩ ኣስማት። ህጻን መን ከም ዝስመ ኣቐዲሙ ዝተገብረ ስምምዕ ስም ንምልዋጥ ኣይክልክልን እዩ። ዝኾነ ሰብ ካልኦት ሰባት ንስሙ ካብ ሕጊ ወጻኢ ብምጥቃም ቁጠባዊ ወይ ሞራላዊ ጉድኣት ብዘውርድሉ ወይ ኣብ መጻኢ ከም ዘውርድሉ ፍሉጥ እንተኾይኑ ክቃወም፣ መኣገዲ ትእዛዝ ክሓተት፣ ንዝወረዶ ጉድኣት ካሕሳ ክረክብ መሰሉ እዩ። እቲ ሰብ ሞይቱ እንተኾይኑ ወይ ተቓውሞ ከቕርብ ኣብ ዘይክእለሉ እዋን ተቓውሞ ናይ ምቕራብ መሰል ናብ መጻምድቱ ወይ ናብ ኩሎም ደቁ ይሓልፍ። ሓቀኛ ስም ሓቢእካ ናይ ሓሶት ስም ምሃብ ወይ ምምዝጋብ ንባዕሉ ክሳብ ሰለስተ ወርሒ ዘእስር ገበን እዩ። ማለት ብስሙ ኣታሊሉ ንብረት እንተወሲዱ ተደራቢ ገበን ይህልዎ። እዚ ግን ሓሳባትካ ብቓል ኮነ ብጽሑፍ ንምግላጽ ስም ብርዒ ምጥቃም ይኽልክል ማለት ኣይኮነን። ኣሰናዳኢ ወይ ኣሕታሚ ሓቀኛ ስም ደራሲ ክሕዝ ናይ ግድን እዩ። ንጸጥታን ድሕነት ሃገርን እውን ዝምልከቶ ኣካል ብዝፈልጦ ብኻልእ ስም ምጥቃም ይስራሓሉ እዩ። ሕንቅል ሕንቅሊተይ፣ ሰናብ ሰናቢተይ፣ ኣቦይ ዝሃቡኒ መንበር፣ ወዲቓ ዘይትስበር፣ ሞይታ ዘይትቕበር ፍለጡለይ። ስም እንብል ክብሪ ስም ክሳብ ክንደይ ምዃኑ ንምግላጽ እዩ። ኣብ ቅድሚ ሕጊ ድማ እቲ ብቐዳማይ ደረጃ ዝስራዕ መግለጺ መንነትና ስምና እዩ። እታ ድምቀት ግርማኣ ብርሑቕን ቀረባን እትነግር ኮሌጅ ስነ ፍልጠትን ምህንድስናን ኣብ ጎልጎል ማይ ነፍሒ ዝተደኮነት እያ። ከም ከም ዝፍለጥ ኣገልግሎት ትምህርቲ ንኹሉ መዳያዊ ዕብየት ወሳንን ቀያሲ ምዕባለን ኮይኑ፣ እቶም በዚ ዕድል እዚ ብዝተፈላለየ ዓውደ ትምህርቲ ብቑዕ ፍልጠት ብምዕጣቕ ኣብ ነፍሲ ወከፍ ዓመት ትምህርቶም ዛዚሞም ዝምረቑ መንእሰያት ኣብ ኩሉ ሃገራዊ መደብ ዕዮ ይነጥፉ። በዚ ሓቂ እዚ ንገስጋስ ብሩህ ራእይ ነጻ ኤርትራ ዝሕብር ናይ ቀዳምነት ቀዳምነታት ዝተዋህቦ ኣገልግሎት ትምህርቲ ብስሩዕ ይትግበርን ብውጽኢቱ ከኣ ብዙሕ መደብ ይሰላሰል ብምህላው፣ ኣብ ውሽጢ እዚ ሰለስተ ዕቁድ ዓመታት ንህልውን ቀጻልን ባህግታት ኣብ ምትግባር ሰረተ ድልዱልን መንጠሪ ባይታ ንዝሰፍሐ ሃገራዊ ህንጸት ኮይኑ ይቕጽል። ኮሌጃት ብመንጽር ዝህብኦ ኣገልግሎት ንደቂ ኣንስትዮ ብፍሉይ ዕድል ስራሕ ናይ ምፍጣር ተኽእሎ ሰፊሕ እዩ። ኣብዚ መዳይ እዚ ኣብ ኮሌጅ ስነ ፍልጠት ኣብ ምድላው መግብን ጽሬትን ዝነጥፋ ደቂ ኣንስትዮ ብጽፈትን ቅልጣፈን ዕዮኦን ኮነ ኣበርክቶኦን ንኡዳት ምዃነን ብምጥቕላል ዕማም ናይቲ ካፌቴርያ ከመይ ይመስል ተጠቓሊሉ ምቕራብ ይቕጽል። ስራሕ ክብረት እዩ። ካብ ኩሉ እዩ ዝውግነካ። ቀዳማይ ነቲ ነፍስኻ የዕግበካ። ደቅኻ ትኣሊ ኣለኻ፣ ሓንጎልካ ይነፍዕ። ሰሪሐ ኣትየልካ ብጣዕሚ ህርኩት ትኸውን። ፍልጠትካ ትቐስም። እዚ ኩሉ ንሰርሖ ዘለና በብዓይነቱ ኢና ንሰርሓሉ። ኣብ ሰሙን ክልተ ግዜ ስጋ ዝግኒ ንሰርሓሎም። ጽቡቕ ጌርና ብጽፈት ተሰሪሑ ንምግብና ይወርድ። ሩዝ እውን ብጽፈት። ሩዝ ሕጂ ጽቡቕ ጌርና ኢና ንሰርሓ። 2 ሰዓት ማይ ኣሊኽና፣ ሽጉርታ፣ ካሮታ፣ ጉዕ በርበራ ብኢድና መቲርና ንበይኑ ቀሊና ኣብ 2 ሰዓት ማያት ኣሊኻ ዘቂቕና ነእትዋ። ብጽፈት እያ ትኸይድ ሩዝ ሕጂ። ሕጂስ ብዙሕ ትምህርቲ እውን ንዓና ንመሃር ኣለና፣ እንዳኸድና እውን ንመሃር ኣለና። ካብቲ ደምሃሩናስ ንሰርሓሉ ኣለና ኸዓ፣ ዓጊብና ኸዓ ንሰርሓሉ ኣለና። ተማሂርና ንሰርሓሉ፣ ዋላ ኣስመራ ከድና እውን ንሰርሕ ኢና። ኣነ በዛ ነብሰይ ይሰርሕ እየ። ድመጸ ንዓይ ስርሒ ተኢሎምኒ ይሰርሕ እየ። ኣብ ሆቴላት ኸይድ፣ ኣብ መርዓ እውን ኣስመራ ኸይድ። መመላእታ፣ ነዚ ኣብ ዘሎ ደሞዝሲ መመላእታ እየ ሰሪሐ ደቀይ ኣዕብየ። ሕጂ ኸዓ ንሕና ስራሕ ክብረት ኢና ንብል። ነዘን ደቂ ኣንስትዮ ስርሓ፣ እንካብ ሰብኣይ ኣይትጸበያ፣ ሰሪሕካ ምምጻእሲ ጽቡቕ እዩ፣ ክብረት እዩ። እወ። መኣዛ ክንደይ ትውስኽላ እዚኣ? ብዝያዳ ደቂ ኣንስትዮ ኣነ ከምዛ ነብሰይሲ ሃገራዊ ኣገልግሎት ስለ ዝወዳእኩ። ክንደይ ዙር ነይርኪ መኣዛ? ካልኣይ ዙርያ። እዚ ስራሕ እዚ ዕድል ኣነ ብኣገልግሎት ብምፍጻመ እየ ወዲአ ረኺበ ዘለኹ ብወረቐተይ ማለት እዩ። ሕጂ ካብቲ ውላደይ ጀሚረ ጓል ኣንስተይቲ ብፍላይሲ ሃገራዊ ጉባኣ ወዲኣ ኣብ ዝኾነ ቦታ ደሓር ክፉት እዩ ስራሕ፣ ዕድል ኣለዋ። ሕጂ ነዚ ድሕር ምሕር ክንብለሉ የብልናን እየ ዝብል ኣነ። ብዛዕባ ስራሕ ድማ ደቂ ኣንስትዮ ኮይናስ ሎሚ እኳ ኣማዕቢልና ኢና፣ እንታይ ተሪፍና ቁሩብ ሓደ ክልተ ከይንህሉ እምበር ንስራሕሲ ኩላህና ኢና ንጎየ ዘለና። ስራሕ ዕድል ግን ክኽፈተልና ኣለዎ። ዝኾነ ኮይኑስ በብዓዱ ሕጂ ከምዚ ናይ በዓል ዓዲ ሃሎ ዘሎ በብኸባቢኡስ ክስርሓሉ ኣለዎ፣ ክኽፈተሉ ኣለዎ። ደቂ ኣንስትዮ ክሰርሓሉ ዝኽእልሲ ክኽፈተልና ኣለዎ እየ ድብል ኣነ። ኣበርክቶአን ኣዝዩ ልዑል እዩ። ናይ ብሓቂ ነዚ ንብለኪ ዘለና ቁጽርን ከባቢ 3000 ኣብ ውሽጢ ፍርቂ ሰዓት ኩሉ መጊብካ ዝኣክል ዝመስል ሂብካ ከተፋኑ ክትክእል ቀሊል ኣይኮነን። እንታይ ሕጂሲ 70 ድየን 75 እየን ዘለዋ ማለት እዩ እተን ኣዴታት። ነዚ 3000 ሰብ ኣብዛ ዝሓጸረት ግዜ ኩሉ ቀሪበን ኩሉ ኣዋዲደን ክሳይ ይገብርኦ ኣሎ። ብዘይ ብአን ከማንሲ እዚ ከምዚ ክግበርሲ ፈጺምካ ኣይሕሰብን። ስለዚ ተረአን ኣዝዩ ከምቲ ተረአን ክሳይ ዝገብርኦ ሕጂ ኣበይ ኢኻ ክትመጽእ ኣብቲ ናተን ምዕባለ ኣብ ደሞዘን ኣብ ካልእን ኣብ ካልእን ክትርኢ ከለኻ ግን ዝመጣጠን ኣይኮነን። ናይ ብሓቂ ዝመጣጠን ኣይኮነን። እንሻላ ኣብ ቀረባ መጻኢ ኩልና ንሕጎሰሉ። እወ፣ እቲ ቀንዲ ነገር ሕጂ ዘሎ ኣብ ናይ ሃገርና ጉዳይ ሃገር ትሓቶ ምግባር እዩ። ካልእ ካብ ዓመት ናብ ዓመት ተሪእናዮ ቀደም ዝግበር ነበረ ሓለፋን ሕጅን እውን ፍልልይ ኣለዎ። እንታይ እዩ? በጀካ እቲ ዓንተወይ ዝበልናዮ ስልጠናታት ቀደም ሰርቪስ ኣይነበረተንን። ሎሚ ግን ንግሆ ካብ ገገዝአን ሰርቪስ ተምፅአን፣ ምሸት ስራሕ ምስ ወደኣ ከዓ ገዝአን ሰርቪስ ተብፅሐን። ሕጂ ንዐአን ብዓብዩ ስራሕ ውዒለን እቲ ዝነበረን ድኻም ሓገዝ እዩ። ንዓና እውን ኣብ ግዜአን ኩለን ተጠርኒፈን ንኽኣትዋን ኣብ ግዜኻ ስራሕ ከይጅምር እውን መሰል ንዓና እውን ሰራሕተኛታት መሰል ሰራሕተኛታት በብእዋኑ እቲ ንኽእሎሲ ቆቁርብ ይግበር ኣሎ ማለት እዩ። ሕጂ ልዕሊ ኩሉ፣ እወ፣ ልዕሊ ኩሉ ከዓ ደሐጉሰካ እንታይ እዩ፣ ከምቲ ዓንተወይ ዝበልክዮ ልክዕ እዩ። ከምታ ኢልካዮ ዘይኮነ ሰብ ዝገብር ሕልንኡ እዩ ዘስርሖ። ከም ኣዴታት እውን እንታይ እዩ፣ ካብ ድጅመር ኤኣይቲ ስጋብ ሎሚ ሓበራዊ ሕማም ዝበሃል ኣጓኒፍና ኣይፈልጥን እዩ ንዓና። ውፅኣት ብብዝሒ ኣጓኒፍና ኣይፈልጥን እዩ። ፅሬት። ፅሬት ናተን። ሕጂ እሱ እንታይ እዩ፣ ተገዳስነት ናተን እዩ ዘርእየካ። ምኽንያቱ ከም ደቀን ስለ ዝሓስብኦም፣ ፅሬን ስለ ዝቐርባ፣ ኣብ ዝኾነ ተምሃራይ ተኣሽሙ ናይ ሕማም ተርእዮታት ተራእዩ ኣይፈልጥን እዩ። ናብቲ ወፃኢታት እስኪ ክንኣቱ ሙሴ፣ ዓመታዊ ብገምጋም መንግስቲ ኣብዚ ኮሌጅ እዚ ክንደይ ወፃኢ ይገብር ንምግብና እስኪ ንበል? ንምግብና ሕጂ እንታይ እዩ፣ ደሞዝ ገዲፍካ፣ ደሞዝ ሰራሕተኛታት ገለ ገዲፍካ፣ ኣብቲ ድወፅእ እንታይ እዩ፣ ምስ ግዜ ይፈላለ። ከመይ ይፈላለዮ? ኩሉ ግዜ ኣሕምልቲ ተይልና ጨረታ እዩ። ድኸብረሉ ግዜ ኣሎ፣ ድሓስረሉ ግዜ ኣሎ። ግን ከቢሩ ኢሉ መንግስቲ ይገድፎን እዩ። እታ ትግብኦ ንሓደ ተምሃራይ ሜኑ ኣላቶ ንወርሒ። ሽጉርቲ ክንደይኣ? 2 ኪሎ ተኾይና ንወርሒ ንሓደ ተምሃራይ፣ እታ 2 ኪሎ ኣይትተርፍን እያ፣ ትኽበር ትሕሰር። በታ ጨረታ ዝተዓወተላ ዓሚል ከኣ ብኣ የቕርብ፣ ብኣ ከኣ ይኽፈል። ሕጂ እቲ ባጀት እንተሪእናዮ ዓብዪ ባጀት እዩ። ምኽንያቱ ፊኖ ከቢሩ ሓሲሩ ኢሉ ንግዳዊ ኮርፖሬሽን ቀይሕ ባሕሪ ካብ ምቕራብ ዓዲ ይውዕልኒ። መግቢ። እታ ትግብኦ እቲ ተምሃራይ ወርሓዊ መሻርፉ ትመጽእ እያ። ወርሓዊ መሻርፉ፣ ወርሓዊ መሻርፉ ክብለኩ ከለኹ ግን ዘወስኽ ነገር ተዘይኮይኑስ ዝጎድል ነገር ዝጎድል ነገር የለን። ምናልባት ምስ ቁጽሪ ተምሃራይ ክውስኽ ይኽእል። በቃ፣ ብቁጽሪ ተምሃራይ ምጉዳል ዝበሃል የለን። ኩሉ ግዜ ባጀት ምንታይ እዩ ዝስላዕ? ብብዝሒ ተምሃራይ እዩ ዝስላዕ። ኣብቲ ብዝሒ ተምሃራይ ግን እንታይ እዩ? ንሕና ኸኣ ብዝሒ ተምሃራይ ኣለና እሞ፣ ንምሳሌ፣ ሓደ ሰሚስተር ምስ ተምሃረ ብዝተፈላለየ መንገዲ 100 ድዮም ካብቲ ብዝሕኻ 50 ተጎዲሎም፣ ናይቶም ዝጎደሉ እውን ንሕና ኣይነምፅኦን ኢና። እቲ ባጀት ኣይነምፅኦን ኢና። ስለምንታይ? ክባኽን የብሉን። ኣብቲ ካልእ እውን እንታይ ኣለዎ? ዓርቢ፣ ቀዳም፣ ሰንበት፣ ብፍላይ ኣብ ተዛማዲ ክላሳት ኣብ ዘለዎ ግዜ ተምሃራይ ኣስመራ ብብዝሒ ይኸይድ እዩ፣ ንገዝኡ ይመላለስ እዩ። ኣብኡ እውን ብብዝሒ ስለ ዝጎድልና ናይ ወርሒ ሙሉእ መሻርፍ ከየምፃናዮ፣ ዓደስ ድዩ፣ ሽኮር ድዩ፣ ዘይቲ ድዩ፣ ቀጥር ድዩ ከየምፃናዮ ሱቕ ንብል ተደጋጋሚ ኣሎ። ንምንታይ ኢና ሱቕ ነብሎ እዚ ሕጂ? ምኽንያቱ መንግስቲ ዋላ ባጀቶም ኢሉ ይቐርቦ ደኣ እምበር፣ እስኻ ኸኣ ከም ኣብዚ ከም ምሕደራ ዘለኻ ኩላኻ ከኣ እንታይ ኢኻ፣ እቲ ዝግብኦ ንተምሃራይ እንድሕር ኣቕሪብካሉ፣ ዝያዳ ኸኣ ካብ መንግስቲ ከይመጸ ሱቕ ክብል ኣሎ። ሕጂ ሓፈሻዊ ግን ክንደይ ይበጽሕ እቲ ባጀት እንተልክኒ፣ ናይ ስጋ ኣሎ፣ ዓብዪ ባጀት እዩ። ናይ ኣሕምልቲ ኣሎ፣ ዓብዪ ባጀት እዩ። ካልእ ካብቲ ናይ ስጋን ናይ ኣሕምልትን ኣቢልና እውን ንፊልድ ትሪፕ መገሻ ክኸዱ ከለዉ ተምሃሮ ሳርዲን ነምጽኣሎም። ዓሳ እውን ኣብ መንጎ እንዳእተና ነምጽእ። ካብ EMPC፣ እዚኦም ኤርትራ ማሪን ፕሮዳክት ዝበሃል ማጭሆት፣ ካብ ትካል መንግስቲ እዩ እሱ ዝመጽእ። ቀዳማይ ደረጃ ኢኻ ተምጽኣሎም። ክበዝሓለይ ኢልካ ድሓሰረ ዓሳ ኣይተምጽእን ኢኻ። ቀዳማይ ደረጃ 171 ናቕፋ ዋግኡ ንኪሎ ተምጽእ። ሕጂ በቲሉ በቲሉ ኣብ ዘለናዮ ንጽበ፣ ነዞም ስጋብ 23 ሚልዮን ዝኣክል ንመግቢ ጥራይ ክሃልኽ እዩ ንብል ኣብዚ ዓመት እዚ። ምኽንያቱ ከባቢ 3000 ተምሃሮ ስለ ዘለውና እምበር፣ እቲ ባጀት ጸዲቕልካ ማለት ግን ከምዚ ኣቐዲመ ክብለኪ ዝጸናሕኩ፣ ተምሃራይ እንድሕር ደኣ ድኸይድ ኣልዩ ኮይኑ፣ ናይ ተምሃራይ ቁጽሪ ድኸይድ ዘሎ ድንቀሳቐስ ዘሎ እንዳተቆጻጸርካ፣ እቲ ባጀት ከኣ ከም ዘይምለስ ትገብሮ፣ ከም ዝምለስ ትገብሮ። ሕጂ ኩሉ ግዜ ዓመታዊ፣ ኩሉ ግዜ መንግስቲ ዝስልዓልና ባጀት ወዲእናዮ እውን ኣይንፈልጥን ናይ መግቢ። ምኽንያቱ በተን ተጫረቲ ዘምጹልና ክለን ግዜ ይመጻ እየን። መጺአን ግን ንምሳሌ ሎሚ ሓሙስ ኣለና፣ ጽባሕ ዓርቢ ተምሃሮ ፋይናል ኤግዛም ወዲኦም ዝኸድሉ እዩ። ካብ ሰኑይ የለውን ተምሃሮ ብብዝሒ፣ ዋላ 95 ፐርሰንት ተበልና፣ በጀካቶም ኣዝዮም ርሑቕ ዓዶም ካልእ ኣብዚ ነዚ ሰሚስተር ብሬክ ዝጸንሕ ሰብ የለን። እዚ እንታይ ኢኻ ትገብር? የሕምልቲ ይኹን ስጋ ይኹን ብስማዊ ኢኻ ተምጽእ እምበር ዳርጋ ወርሒ ሙሉእ ኣይተምጽእን ኢኻ። ሕጂ ነቲ ባጀት እሱ የጉድሎ። እቲ ምቁጽጻር ዝደሊ ኣብ ምንታይ እዩ እንተልና፣ ሕጂ ተምሃራይካ እንዳረኣኻ፣ ብዝሒ ተመገበካ እንዳረኣኻ ነቲ ባጀት ኣብ መዓልኡ ምውዓል እዩ እምበር፣ መንግስቲ ሙሉእ ባጀት እዩ ዝስልዓልካ። ስሩዕ ዕለታዊ መግቢ ሰለስተ ግዜ ስርዓተ ምምጋብ ኣሎ። ኣብ ብዝሒ ተመጋቦ ኸኣ ውሁድ ዕዮ ዘድልዮ ጥንቁቕ ምሕደራ ይሓትት። በዚ መንጽር እዚ ኮሌጅ ስነ ፍልጠት ንሓፈሻዊ ምድላው ምቹእ ዝኾነ ስነ ህንጻ ኣለዋ። ኣስታት 6,000 ተምሃሮ ዝሕዝ መመገቢ ኣዳራሽን ልዕሊ እኹልን ትሩፉን ዘለዎ ገዚፍ ባጀት መንግስቲ ብምስልዑ ንኹሉ እቲ ዘድሊ ቀረብ ሙሉእ ዝገብር እዩ። ሚስጥር ዕዉት ምሕደራ እቲ ኮሌጅ ኣብቲ በብእዋኑ ክቃነ ዝጸንሐ መደብ ዕዮ ሰረት ዝገበረ እዩ። ብማዕሪኡ ደቂ ኣንስትዮ ብባህርን ዝተዓደልኦ ክእለተን ኣብ ከምዚ ዝኣመሰለ ቦታ ዕድል ስራሕ ብምርካብን ስልጠና ተወሲኽዎ ቅልጣፈን ጽፈትን ዘማልእ ዕዮ ብምስልሳል እናሻዕ ዝምስገናሉ ይኸውን። ብምቕጻል ኣቶ ሙሴን ኣቶ ሃይለን ንዝብልዎ ንከታተል። ብዝሐን እንታይ መስለክ፣ እዚአን 156 መጋቦ ጥራይ እየን። እወ። ኣብ ልዕሊኡ 64 ናይ ጽሬት ሰራሕተኛታት ጥራይ ኢለኪ። እወ። ሓለዋ ምስአን ኣለውና። ድምር እዩ እዚ። ድምር እዩ እዚ። እወ። ድምር እዩ፣ ናይ ብምሉኦም እዩ። እወ። 238 ከባቢ ደሎ ናይ ጽሬትን ምግብናን ዝሰርሑ እዮም። ኩሎም ሎም ተደሚሮም እዮም። ሕጂ ብቁጽሪ ደቂ ተባዕትዮ እንተሪእና ኣብተን ክብድ ክብድ ዝበላ ከምቲ ዓንተወይ ዝበልኩኺ ኣብ ፎርኖ ምጥባስን ኣብ ምልዋስን እዮም እምበር ኣብቲ ምጥፍጣፍ ደቂ ኣንስትዮ እየን ዓብሊለን ዘለዋ። ዋላ ኣብቲ እንዳ ፎርኖ እንተበልና። ኣብቲ ቁርብትለይ ናይ ጉልበት፣ ናይ ጉልበት ንብሎ ዘለና ሕጂ ሃልክልዎ ዝበልናኪ እዋ። 50 ኪሎ ናብ ለዋሲት ሓፍ ኣቢልካ ክትኦት እንድሕር ደኣ ኮንካ ቁሩብ እዋ። ጉልበት ሓተካ። እዋ። እዋ። ካብ ፎርኖ ፎርኖ እውን 540 እያ ትሕዝ። ሓንቲ ዓረብያ መቑሎ ብሓንሳእ ትኣቱ፣ ፍርቂ ኩንታል እያ ዳርጋ ናብኣ ትኣቱ ብሓንሳብ ክንደይ ክትጥበስ። ባኒ ሒዛ ትመጽእ? 540 ባኒስ ብሓንሳእ ኣብ ሓንቲ ሽፍት ትጥበስ። ናይ ፍርቂ ኩንታል። ናይ ፍርቂ ኩንታል ዳርጋ ዘፍረየቶ። ኦኬ። ዘፍረየቶ። እዋ። እታ ናይ ፍርቂ ኩንታል ሕጂ እንታይ እዩ ሰብ ክፈልጦ ዘለዎ መስለኪ? ፍርቂ ኩንታል ክንብል ከለና ኩንታል ሓርጭ እንድሕር ደኣ ትለውስ ኣለኻ ኮንካ ተወሓደ 5 ሳንኬሎ ማይ የእቲኻ ኣለኻ ክትለውስ ከለኻ ብኣ። ሕጂ 100 ግራም እንተኢልና ክንደይ ኢኻ ክትፈሪ? ኩንታል ሂብካ 100 ግራም፣ 100 ባኒ፣ እባ 1,000 ባኒ ጥራይ እውን ኣይኮንኩን ክትፈሪ፣ ክፈልጥ ዘለዎ ሰብ። ስጋብ 1,250፣ 1,300 ባኒ እያ ትፈሪ ሓንቲ ኩንታል። ብ100 ግራም። ብ100። ምኽንያቱ ክትምዘን ኮላ፣ ንሕና ክንመዝና ከለና እንታይ እያ? 37። ኣብ 37 ኢና ንቆርጻ። እታ መቑረጺና ማሽንና ኣብ 37 እያ ትቆርጽ። ኣብኣ ክንደይ ንመዝና? 3 ኪሎን ነጥቢ 7። 3.7 ንመዚና ኣብኣ ንቆርጻ። ሕጂ እንታይ እዩ? እቲ ማይ ድኣቱ እውን ሚዛን እዩ። ሕጂ ተሃልኪ ናይ ደቂ ኣንስትዮ እንታይ ኢና ንስከፈን? ነዚ ዝብለኪ ዘለኹ ናብ ክጠብሳን ክለውሳን ቁሩብ ከይሃልካ ተዘይኮይና ኣብቲ ካልእ ዝግበር ኩሉ ፕሮሰስ ዝያዳ ሰን እየን ተመረጽቲ። ልዕሊ ኩሉ እንታይ ትመርጸን ንዐን? ጽሬት። ምስ ወደአ እቲ ብኡ ዘሎ ብምሉእ መሳርሕታት ናይ ፎርኖ ንብረት ምድሩ ከይተረፈ ናይቲ ገዛ ስራሕ ምስ ወድኡ ኩሉ ግዜ ክጸሪ ክኽእል ኣለዎ። ሕጂ ኣብቲ ጽሬት ከኣ ከም ባህሊ ደቂ ኣንስትዮ እየን ዝበለጸ ብልጫ ዘለወን። ስለዚ ንዕና ንመርጽ ኣብ ምጥፍጣፍ፣ ዋላ ኣብ ቅልጣፈ ምጥፍጣፍ እውን ልዕሊ ደቂ ተባዕትዮ እምበር ልዕሊ ታሽሙ ኣይኮናን። ክጥፍጥፋ ከለዋ ወይ ነቲ ባኒ ክሰርዕኦ ከለዋ ኣብቲ መጥበሲ መቑሎ ዝያዳ ብልጫ ስለ ዘለወን ተመረጽቲ እየን። ኣብዘን ዝብለኪ ዘለኹ ካልኣይ ከኣ ለይቲ እዩ። ክንለውስ እንድሕር ደኣ ኮይንና ኩሉ ግዜ ወጋሕታ ሰዓት 4 ክልወስ ኣለዎ። ምኽንያቱ ተምሃራይ ብዝከኣለካ ወጋሕታ ኣትሒዝካ ዝሰራሕካዮ ባኒ ኣብ ምሳሕ ውዒ ባኒ ክበልዕ ክኽእል ኣለዎ። ምሳሕን ድራርን ውዒ ክበልዕ ኣለዎ። ቁርሲ ጥራይ ኢኻ ብድሮ ናይ ምሸት ዝሰራሕካዮ ክተብልዖ ዘለካ። ሕጂ ውዒ ባኒ ትብል ዘለኻ ከኣ ኩሉ ግዜ እንታይ እዩ? እቲ ባኒ ኣብ መዓሉ እዩ ውዕል ኩሉ። ድሕር ደኣ ሳልስቲ ዝገበረ ባኒ ሂብካዮ ሰብ ክበልዖ ኣይክእልን። ብውዑይ እውን ክበልዖ ስለ ዘለዎ እቲ ሰብ ብለይቲ ክትስኡ እንድሕር ደኣ ኮይኖም ሕጂ እቶም ደቂ ተባዕትዮ ለይቲ ክትስኡ ስለ ዘለዎም ኢና ዝያዳ ኣብቲ ምልዋስን ኣብቲ ምጥባስን ነብሎ እምበር ኣብቲ ካልእ ብደቂ ኣንስትዮ ዝተዓብለለ እዩ ኩሉ እቲ ስራሕቲ። ኣድኤ ዝበሃል ቤት ጽሕፈት ዋላ ሓንቲ የለን። ከም ኣገዳሲ ከኣ ነዘን ተማሃሮ እዚኣተን ኣብቲ ማሕበር ኣበርክቶ ንኽህልወን፣ ተራ ንኽህልወን፣ ካብ ብሕጂ ኣብዚ ሒዝካ እንድሕሪ ክስታይ ዘይጌርካየንሲ ቁሩብ ሃስያ ክህልዎ እዩ። ስለዚ ንሰራሕተኛታትና ኹን ነዘን ተማሃሮና ደቂ ኣንስትዮ ኹን ብሓፈሻ ከኣ ነዚ ገዛ ናትክን ምህላው ኣብዚ ዓቢ ተራ እዩ፣ ኣገዳሲ እዩ። ጽባሕ ንግሆ ከኣ ተገምጢለን ነቲ ማሕበር ዘገልግላሉ ኩነታት ክፈጥር እዩ። እዚ ዘይምግባር ግን ኣነ ቁሩብ ክስታይ ትገብረኒ እያ። እዚኣሲ ክሕሰበላ ኣለዎ፣ ዋላ ንስኹም ክትደፍእላ ኣለኪ። ጀሚርክና ኣለኺ፣ መጺኽና ኣለኺ። መልእኽቲ ክሓልፍ እዩ። መውዓሊ ህጻናት ኣለና። መውዓሊ ህጻናት ሕጂ ነቶም ቆልዑ እንታይ እዩ? ንዐን ክሕሸን ጥራይ ደይኮንካን ካልኣይ ንዓኻ ክሕሸካ እዩ። ምኽንያቱ እሳ ህፃን ቆልዓ ገዲፋ ከጥቡ ክኸይድ ክትብለካ እያ መንጎ። ኣብዚ ከባቢ እውን ስለ ዝኾነ። ሕጂ እቲ ዘለና ናይ መውዓሊ ህፃናት ዝበዝሓ ዘን ካብ ኣስመራ ዝመላለሳ ስታፍ እየን ዝጥቀማሉ። ስጋብ 14፣ 15 ዝኾኑ ህፃውንቲ ኣለውና። ኣለይቲ እውን ጌርናሎም ኢና። ኩሉ ተኣሽሙ ዝሓለዎ እዩ። ግን ኣብ መጻኢ እንታይ ንብል ንሕና? ነዘን ስታፋት ጥራይ ደይኮነ፣ ነዘን ካፍቴርያ ዝሰርሓ ጽሬት ደሓን እየን፣ ናይ ንጎ ሰሪሐን እየን ገዘን ዝኸዳ። እዘን ኣብ ምግብና ኣብ ምግብና ዘለዋ ዝሰርሓ ግን ከም ተወሳኺ ምስአን መውዓሊ ቆልዑ ተገይሩ ጀሚርናዮ ስለ ዘለና፣ ዝያዳ ከምቲ 3 ወርሒ ምስ ገበረ ድያ 4 ወርሒ ሲ ብዘይ ጸገም ናብዚ መጽያ ልባ ኣውዲቓ ትሰርሓሉ ከነጣጥሓለን ካልእ ጽሬተን ዝሕለወሉ እውን ዳርጋ ጀሚርናዮ ኣለና። ሓጻቢት ማሽን እውን ኣምጺና ኣለና ናይ 14 ኪሎዋት። እሱ እውን እንታይ እዩ ግዜአን ዝቁጥባሉ ማለት ሲ ኣብ ክንዲ ብኢድካ ግዜ ወሲድካ ክትሓጽብ ተብል ሓደ ማዕርነት ዘለዎ ጽሬት ይህልዎ ንኹላተን ብሓደ ማሽን ዝሕጸብ ተልዩ ንኹላተን። ካልእ ከዓ ግዜ እቲ ጋውንን እየ ዝብለክ ዘለኹ። ካልእ ከዓ እንታይ ረብሓ ኣለዎ? ግዜ እውን ብጣዕሚ እዩ ሴፍ ዝገብረልካ ብማሽን ትሓጽቦ ተለኻ። እሱ እውን ኦልሬዲ ተገዚኡ ተተኺሉለና ኣሎ። ሕቶ ወሊድን ጉዳይ ሰራሕተኛታት ደቂ ኣንስትዮን ውሁድ ኮይኑ ንምቕጻሉን መንግስቲ ብፍሉይ ንዝጽዕተሉ ዘሎ ምዕሩይ ጾታዊ ሱታፌ ኣብ ትምህርቲ ምርግጋጽ ዝብል ወሳኒ መደብ ብመንጽርቲ ዝካየድ ዘሎ ጻዕሪ ተራን ኣበርክቶን ዝተማህረት ጓል ኣንስተይቲ ክዓዝዝ ሓላፍነት ብፍሉይ ዘሰክም ስለ ዝኾነ ኣብ ዕድመ ወሊድ ዝርከባ ሰራሕተኛታት ደቂ ኣንስትዮ ተተባቢዐን ሱታፌአን ክሕይላ ምቹእ ዝገብር ዕድላት ምውዳድ ይጽንሓለይ ዘየድልዮ ጉዳይ እዩ። ምድላው መጽንሒ ህጻናት ዴይኬር ንመሰል ህጻናት ሓደ ካብ መረጋገጺ እዩ። ሰራሕተኛ ኣደ ክሳብ 6 ኣዋርሕ ኣብ ነፍሲ ወከፍ 2 ሰዓት ብጸባ ጡብ ውላዳ ናይ ምዕንጋልን ብምሕቋፍ ፍቕሪ ኣደ ምልጋስ ንምዕባለ ኣእምሮን ኣካልን ህጻን ወሳኒ ምዃኑ ቀጻሊ ብሰብ ሙያ ጥዕና ዝሕበር እዩ። በዚ ሓቂ እዚ ተበግሶታት ብምስፋሕን ምዕባይን ኣብ ቀረባ መጻኢ ሃገራዊ ፖሊሲ ምርሒት ትግባረ ከሕልፈሉ ናይ ኩልና ደቂ ኣንስትዮ ብፍሉይ ናይ ወለዲ ከዓ ብሓፈሻ ተስፋ ዝንበረሉ ይኸውን። ኣብዚ መዳይ እዚ ኮሌጅ ስነ ፍልጠት ማይ ነፍሒ 3 ዓመት ዘቑጸረ ተበግሶ ገይሩ ኣሎ። ንደቂ ኣንስትዮ ኣዴታት ምቹእ ኩነት ዝፈጥር ባይታ ጣጢሑ። ብሓፈሻ ምድላው መጽንሒ ህጻናት ኣብ ቦታ ስራሕ ሓላፍነታዊ መደብ እዩ። ብዛዕባ እዚ ሓላፊ ምምሕዳር ኮሌጅ ኣቶ ሙሴ ስብሃቱን ሓላፊ ጨንፈር ካፊቴርያ መደቀስን ሕክምናን ተማሃሮ ኣቶ ሃይለ ኣርኣያን ንዝብልዎ ንከታተል። እቲ ጽቡቕ ነገሩ እቲ ሪሶርስ ምሳና እዩ። እዋ። እቲ ዓራት ድዩ፣ እቲ ፍርናሽ ድዩ፣ እቲ ፍሪጅ ድዩ፣ እቲ ኩሉ ደድልዮም ነታ ኣሽሙ እቲ ጸጋ እውን ናቶም እቶም ተማሃሮ ስለ ዘለውና እውን ከም ኣሕዋት እቶም ቆልዑ እውን ካብኡ ምስአን ኮይኖም እቲ ናይ መግቦም ድዩ ናይ ገለ ድዩ ኩሉ ነገራቱ እሳተን እውን ገለ ነገራት ደበርክቶ ኣለወን ዘዋፅኦ። ሕጂ ኮሚቴ ውፅኤን ባዕለን እተን ሰራሕተኛታት ሰራሕተኛ እውን ካብ ብትካል ጌርናለን ዝሓለፈ 3 ዓመት ሲ ይኸይድ ኣሎ። ሕጂ እንታይ እዩ ክሰፍሕ ዝብለክ ዘለኹ ነዚአን ዋላ 6 ወርሒ ይግበር ኣብ ካፍቴርያ ዘሎ እውን ተማእኺሉ ኣብ ክንዲ ነተን ዝበዝሓ ስታፍ ጥራይ ዝኸውን ሲ ሰራሕተኛታት ካፋቴርያ እውን ደቀን ኣብኡ መፂኦም ኣብኡ ድውዕልሉን እሰን ከዓ ልበን ኣውዲቐን ዝሰርሓሉ ጀምራ ክንብሎ እንተዘይኮይንና እቲ ባይታ ተጣጢሑ እዩ ኦልሬዲ። ተጣጢሑ እዩ። እቲ ዕድል ናብዚአን ኣይጸንሐን፣ ናብተን ናይ ስታፍ ናብኡ ከነካይዶ ኢና። ሰራሕተኛታት ናይ ቤት ጽሕፈት ጥራሕ እዩ ጸኒሑ እንድያ ተስምዕ። ግን ሓባራዊ ምግባር እዩ እቲ ናብኡ ኢና። ሕቶ። እንታይ ድዩ? ንስታፍ ጥራሕ ዘይኮነ እዚአን እውን ብማዕረ እየን፣ ሓደ ዝለዓለ ዘበርክታ ዘለዋ እሰን እየን። ተበግሶ ወሲድኩማ ዘለኹም ከም መእረምታ ኮይና ክትቅጽል እዋ። ተስፋ ገብር። ሕራይ ወዲ ቡላ። እንታይ ድዩ መሲሉኪ? እሱ ጥራሕ እውን ኣይኮነን። እዛ ከምዛ ዝበለኪ ንስታፋት ጥራሕ ኢና ሕጂ ክስታይ ንገብር ዘለና። ዘድልየን እዚአን ኣለዋ። ተማሃሮ እውን እኮ ኣለዋና። ኣቶ ቆልዑ ኣለዋና እኳ ተማሃሮ። ሕጂ እቲ ክስታይ እንዳዓበየ እዩ ዝኸይድ ዘሎ። እዋ። ሰፊሕ ምድላው ዘድልዮ እዩ ከዓ። እዚኣ ከዓ ፍልይትን ጽብቕትን ዓባይ ነጥቢ እዋ። ፍሉይ ኣተኩሮ ትሓትት እያ። እዋ። ውሑዳት ዋላ ኹና እዋ። ተመርዔን ወሊደን ትምህርተን ዝቕጽላ ኣለዋ። እቲ ዝድለ ነገር ስለ ዝኾነ ነዚአን እውን ሰን እውን ቆላሕታ ክንገብር ኢና። ጽቡቕ። እዋ። ከምዚ ስለ ዘሎ ሲ ኣዝዩ ክስታይ ዘድልዮ እዩ። ሕጂ እዋ። ምትሕብባር እውን ዘድልዮ እዩ። ሃማደኤ ክሕወሶ፣ ካልእ ክሕወሶ፣ ካልእ ክሕወሶ። ናይ ብሓቂ። እወ። ናይ ብሓቂ። እዚ እንድሕር ገድና እዚ ከነጣጥሖ ንኽእል ኢና። ንሕና ጀሚርና ኣለና። እወ። ናይ ደገ እንዳስፋሕናዮ ንኸይድ። እወ። እወ። ተተወሲኾም ኣብ ጉዳይ ደቂ ኣንስትዮ ዝግበር ተበግሶታት ብኩሉ መዳይ፣ ኣብ ኩሉ ትካላት፣ ኣብ ኩሉ ቦታ ናይ ስራሕ ክተባባዕ ዘለዎ ነገር እዩ። ስለዚ እቲ ማሕበር እውን መፅዩ ክበፅሓና፣ ክርኢ፣ ርእይትኡ ክበና ምትብባዕ ስለ ዝኾነ እያ እታ ፃውዒት፣ ኣብ መዓላኣ ከነብፅሓ ኢና። ዳርጋ ናይ ስድራ ኣነባብራ እዩ እዚ ናይ ኮሌጅ ክትሪኦ ከለኻ፣ ተምሃሮ ብቐፃሊ ብዙ ስለ ዘለዉ፣ እቲ ዘድሊ ብምሉኡ ናይ ምምላእ ሓላፍነት ተሸኪሙ መንግስቲ ዝሰርሕ ኣሎ። እቶም ኣብዚ ዘለኹም ኣባላት ኩልኹም ከዓ በብናትኩም ኣካይዳን መደብ ናይ ስራሕን ነጢፍኩም ሕጉሳት ኮንኩም ትሰርሑን ተተግብሩን ስለ ዘለኹም፣ ኣነ እውን ደጊመ ብስም ድምፂ ኤርትራውያን ደቂ ኣንስትዮ የመስግነኩም። በዚ ዝረኸብኩ ሓበሬታ ኣዝዩ ሕጉስቲ እየ። ሕጂ የቐንየለይ። የቐንየልና። ንሕና። ተኸታተልትና፣ ሰለስተ ክፋላት ብምድላው ሰሙናዊ ክቐርብ ዝጸንሐ ኣብ ኮሌጅ ስነ ፍልጠት ማይ ነፍሒ ዝተዋፈራ ደቂ ኣንስትዮ ሰራሕተኛታት ኪንዮ ናብረአን ንምምራሕ ዝሕግዝ ናይ ስራሕ ዕድል ኣብ ተምሃሮን ሰፊሕ ዕማም ካፊቴርያን ኣበርክቶአን ንኡድ ምዃኑን ብምጥቕላል፣ መንግስቲ ገዚፍ ባጀት ብምስላዕ ኩሉ ዓይነት ቀረብ ንተምሃሮ ዘድሊ ከም ዘማልእ ብሓለፍትን ኣመሓደርትን ስፍሕ ዝበለ ሓበሬታ ተዋሂቡ ዝብል እምንቶ ኣለና። ኣብ መወዳእታ፣ ንኩለ መዳያዊ ምዕባለ ወሳንን ኣማትን ካብ ዝኾኑ ዓበይቲ ሃገራዊ መደባት ኣገልግሎት ትምህርቲ ምውሓስ ብምዃኑ፣ እቲ ልሙድ ዓወት ብዝሰፍሐ ክቕጽል ናይ ወትሩ ትምኒትናን ሃረርታናን እዩ ንብል። ደጊምና ንምምሕዳር ኮሌጅ ስነ ፍልጠት ማይ ነፍሒ ነመስግን። ኣብ ቀጻሊ መደብና ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰላም ቅነ።